ሰላም ክቡራት ተኸታተልቲ፣ ኣብ ዘለኹም ሰላምን ጥዕናን ይምነ። ናይ ዝሓለፈ ትሕዝቶና ክንቅጽልና ትምህርትና ሰላም ምክትታል ይበለልና። ሓቢርና ንምሃር፣ ሓቢርና ድማ ንዕበ። ቅድሚ ድማ ነዛ ዩቱብ ድማ ሳብስክራይብ ተዛጊርኩም እኳ ጽቡቕ ነይሩ፣ ምኽንያቱ ሓቢርና ምዕባይ ኣገዳሲ ስለ ዝኾነ ማለት እዩ። ኦኬ፣ ክንቅጽል ኢና። Ich hätte gerne das neue Auto ትብል ዘላ፣ hätte እንጥቀመሉ ከምዚ ትምኒት ናትካ ዝኾነ ትምኒት ክትገልጽ ከለኻ፣ ich hätte gerne einen Kaffee ተልና፣ ሕጂ ከምዚ ካፈ ትደሊ ከም ዘለኻ ትገልጸሉ ማለት እዩ። እዚ ከዓ ሓድሽ ኣውቶ ይደሊ ኣለኹ ትብል ተኾንካ፣ እቲ ኣውቶታት ስለ ዝወስድ ein ከዓ ንብል ማለት እዩ። Ich hätte gerne ein neues Auto። Ein neues Auto ትኸውን ማለት እዩ። Zweite Frage ድማ፣ Mein Mann trinkt das Saft ዘላ፣ ሕጂ እታ Saft ጽማቕ ማለት እንድዩ፣ ሰብኣይ ጽማቕ ከም ዝሰቲ ንዛረብ ኣለና። ኦኬ። እቲ trinken ከዓ ኣኩዛቲቭ ስለ ዝኾነ፣ ሕጂ እታ Saft ከዓ ኣርቲክል der ስለ ትወስድ፣ ኣብ ኣኩዛቲቭ ከዓ ናብ den ትኾን ማለት እዩ። Ich brauche das Messer, wo ist das Messer ተባሂልና። ሕጂ ኣብዚኣ ምናልባት እናገለጽኩ ክፍትን እየ። እቲ brauchen ዝብል ዘሎ በኒሱ ኣኩዛቲቭ ተደኣ ኮይኑ፣ Messer ከዓ ኣርቲክል ናቱ das ትወስድ። ስለዚ das ዝወስድ ተደኣ ኮይኑ፣ ich brauche ሕጂ ኣይትቕየር፣ እንታይ ትኸውን? Ein ትኸውን ማለት እዩ። Ein ተደኣ ኮይና፣ ኣብዚ das፣ wo ist das Messer ትብል ዘላ፣ ሕጂ እታ Messer ኣርቲክል ናታ das ዝወስድ ተደኣ ኮይና፣ ሶ እታ ኣብዚ ከዓ das ትኸውን ማለት እዩ። ከመይ ኮይና፣ ስለምንታይ das ትኸውን ኣላ ኣብዚ ዝብል ሕቶ ግን፣ እቲ ist ኖሚናቲቭ ስለ ዝኾነ ማለት እዩ። Ist እንታይ እዩ? ኖሚናቲቭ ማለት እዩ። ስለዚ እታ ኣንሰር እንታይ ትኸውን? ወይ ድማ እታ richtige Antwort ድማ B ትኸውን ማለት እዩ። Nächste Frage, Frank hat das Schwester ማለት ፍራንክ ዝበሃል ሽም ሰብ እዩ። Hat ድማ ከም ምህላው እንተ ኮይኑ፣ eine Schwester, die Schwester ስለ ንብል ማለት እዩ። Eine Schwester ንብል። Brauchst du das Kugelschreiber oder das Bleistift ትብል ኣሎ። ስለዚ ቢሮ ዲኻ ደሊኻ ወይስ ርሳስ ኢኻ ደሊኻ እንትብሎ እንተኾንካ፣ ሓደ ሰብ brauchst du እቲ Kugelschreiber ከዓ der ስለ ዝወስድ፣ einen ከዓ ክልቲኡ፣ Bleistift ከዓ den ዝወስድ ማለት እዩ። ስለዚ einen፣ ein እንትኸውን ማለት እዩ። Nächste Frage, die Mutter hat das Schirm። Schirm ማለት ጽላል እንተ ደኣ ኮይኑ፣ ኣርቲክል ናቱ ከዓ der እዩ ዝወስድ። ስለዚ der ከዓ ናብ ኣኩዛቲቭ ክኸይድ ከሎ ከዓ den ይኸውን ማለት እዩ። Den ትኸውን ከዓ die Mutter hat ጽላል ከም ዘለዋ ማለት እዩ። እታ das ጽላል ኣለዋ። Die Mutter hat den Schirm፣ ጽላል ከም ዘለዋ ንገልጽ ኣለና ማለት እዩ። Lest ihr das Buch፣ እታ መጽሓፍ ኣንቢብኩማ ዲኹም ንሓቶም ኣለና። ዓይነት Buch ዓይነት መጽሓፍ እያ ኣይተፈልጠን ኣሎ፣ ግን lest ihr ኣንቢብኩማ ዲኹም ካብ ክልተ ወላዕሊ ሰባት እዮም ንሓቶም ኣለና። Lest ihr das Buch፣ lest ihr das Buch ማለት እዩ። Nächste Frage, Ludwig trinkt das Kaffee ትብል ዘለኻ። ሉድቪግ ማለት እቲ ስም ሰብ እዩ። Trinkt ማለት ናይ trinken እታ ሽሙ እንድዩ። Kaffee ኣርቲክል der ዝወስድ፣ ኣብ ኣኩዛቲቭ ኮይኑ ከዓ den ይኸውን ማለት እዩ። Den። Suchen Sie das Schlüssel፣ Schlüssel፣ Schlüssel ማለት መፍትሒ ማለት እዩ። መፍትሒ ዲኹም ትደልዩ ዘለኹም ትደልና ሕጂ። Suchen Sie oder መፍትሒ ዲኹም ትደልዩ ዘለኹም። Suchen Sie einen Schlüssel፣ ja፣ einen ሕጂ። Einen ትኸውን ማለት፣ einen ትኸውን ዘሎ ማለት ከዓ der ስለ ዝወስድ እዩ ማለት እዩ። Nächste Frage oder letzte Frage. Meine Frau kocht das Nudeln። ሰበይተይሲ ስፓጌቲ እያ ትሰርሕ ማለት፣ ስፓጌቲ ትሰርሕ እያ ክንብል ተደኣ ኮይንና፣ Nudeln ፓስታ ማለት እዩ። Nudeln ኣርቲክል ከዓ ናቱ die ትወስድ። Meine Frau kocht die Nudeln። Die Nudeln ትኾን ማለት እዩ። Ja, ich möchte gerne das Salat und das Bier። Salat ኣርቲክል ናቱ der እዩ ዝወስድ፣ ስለዚ einen ይኸውን ማለት እዩ። እቲ Bier ድማ das እዩ ዝወስድ፣ ስለዚ ein ይኸውን ማለት እዩ። Ich möchte gerne einen Salat und ein Bier, bitte። ሰላጣ ደሊ ኣለኹ፣ እንደገና ሓንቲ ቢራ ደሊ ኣለኹ ክንብል ከለና ማለት እዩ። So, nächste Frage, meine Mutter erzählt mir gerne። ኣደይ ንዓይ ትገልጸለይ፣ እንታይ meine Mutter erzählt mir gerne das Geschichte፣ die Geschichte። ሓደ ታሪኽ ማለት፣ Geschichte ማለት ታሪኽ ማለት እዩ። Eine Geschichte ከዓ ክኸውን ማለት እዩ። Eine Geschichte። Ich suche das Thalkirchner Straße ትብል ዘሎ ከዓ፣ Thalkirchner Straße፣ Straße እዩ፣ ሓደ Straße ማለት እዩ። ንዕኡ ደሊ ኣለኹ ትብልና ከዓ፣ ኣቶ ኣርቲክል ናቱ die ዝወስድ፣ ich suche die Thalkirchner Straße ከዓ ንብል ማለት እዩ። Ich brauche das Brot፣ das Brot ከዓ ንብል ማለት እዩ። ወላ ሓንቲ ኣይቅየርን፣ Brot ኣብ ኣኩዛቲቭ ስለ ዘይቅየር ማለት እዩ። Ich mache das Hausaufgabe። Hausaufgabe ዕዮ ገዛ ማለት እዩ። ዕዮ ገዛ እሰርሕ ኣለኹ ክንብል እንተ ደኣ ኮይና፣ die ንብል ማለት እዩ። Die Ich mache die Hausaufgabe. Hast du das Zeitung ማለት hast du ጋዜጣ ኣለካ ድዩ? Das Zeitung ጋዜጣ ማለት እዩ። ኣርቲክል ናቱ die ትወስድ ኣይቅየርኒ። Du hast du ስለ ዘሎ hast du ኩሉ ግዜ ኣኩዛቲቭ እዩ። Hast du die Zeitung ኸ ንብል፣ die Zeitung ኸ ንብል። ኦኬ፣ nächste Frage. Mein Freund liest das Zeitung ማለት ዓርከይሲ ጋዜጣ የንብብ ኣሎ ክንብል እንተ ኮይና Zeitung ከምታ ቀዲመ ዝበልናዮ unbestimmte ኣርቲክል ሕጂ ኮይኑ ኣሎ። Eine Zeitung ማለት ጋዜጣ የንብብ ኣሎ። Eine. Wir möchten mit dem Kasten da in das Park spazieren gehen. ሕጂ ኣብዚኣ ንእሽተይ መግለፂ ክህብ ተደኣ ኮይነ፣ ኩሉ ግዜ እቲ እንታይ ኣሎ? ኣብዚ möchten ኣሎ፣ ሞዳል ቨርብ ኣሎ። እዚ ሞዳል ቨርብ ተደኣ ሃልዩ ኣብዚ ከዓ እቲ እንታይ ኢንፊኒቲቭ ወይ ከዓ gehen ኣሎ ማለት እዩ። ኩሉ ግዜ ኣብዚ ሞዳል ቨርብ ተደኣ ሃልዩ፣ ኩሉ ግዜ ኣብዚ ሞዳል ቨርብ ተደኣ ሃልዩ ኣብ መወዳእታ እቲ ግሩንድፎርም ናይ ኢንፊኒቲቭ ማለት ናይ ቨርብ እንታይ ይኾን? Mit en ክውዳእ ኣለዎ። en ወዲኡ ዛትስ ብሓፂሩ ከምኡ እቲ ግራማቲክ ቁኑዕ ማለት እዩ። ኣብዚ gehe ክንብል ኣይንኽእልን ኢና። እቲ en ግድን ኢንፊኒቲቭ ኣብዚ ክኾን ኣሎ ማለት እዩ። ወላ ኣብዚ darf ኢልና እንትኸውን ግድን ካብዚ ከዓ ኢንፊኒቲቭ gehen ምኾን ኢና ማለት። ካልእ ቨርብ ነይሩ ከዓ ከም kommen ክኾን ይኽእል ማለት፣ ከከምታ ሽሙ፣ ከከምቲ ዛትስ ማለት እዩ። ስለዚ ብኸምኡ ተተረዳእናዮ ይምረፅ መስለኒ። ስለዚ ኣብዚኣ እንታይ ክትከውን ትኽእል መልሳ ሕጂ? ፓርክ ንባዕላ እዛ ፓርክ እዚኣ ኣርቲክል ናታ der ስለ ትወስድ ኣብ ኣኩዛቲቭ ተደኣ ኮይና ከዓ እንታይ ክትከውን እያ? Den ክትከውን እያ። Den ናብ ኣኩዛቲቭ ክቀይር ከሎ ከዓ einen ክኾን ማለት እዩ። Einen ክኾን ማለት እዩ። ስለዚ wir möchten mit dem Kasten in einen Park spazieren gehen. ንሕና እንደለና ምስታ ድሙ ናብ ሓደ ፓርኪን spazieren ክንጓዓዝ። Spazieren ከዓ ምጓዓዝ ማለት እዩ። ከምዚ ዎክ ክትገብር እንከለኻ። Ist ja in der Nähe nicht Stadtpark ከዓ ዘሎ። So der Stadtpark ከዓ ምክንያቱ ኣብዚ እቲ der ወስድ ስለ ዘሎ ማለት እዩ። Der Stadtpark ተሎ ከዓ እቲ እንታይ እዩ እንተ ትበሉ ከዓ ስለምንታይ der ንወስድ ካብዚ? እታ ፓርክ ንባዕላ እንታይ ትወስድ? ኣርቲክል ናታ der እያ ትወስድ። እታ ሽታት ከ ኣርቲክል ናታ die እያ ትወስድ። እዚኣ ሽታት እዚኣ ከ ኣርቲክል ናታ ትወስድ። ኩሉ ግዜ ኣብ ከምዚ እቲ ናይ ዳሕረዋይ ኢና ኣርቲክል ኢና ንወስድ። ናይ ዳሕረዋይ ኣርቲክል ኢና ንወስድ። ሽታትፓርክ ማለት ናይ ከተማ ፓርክ እንዲ፣ ናይ ዳሕረዋይ ከዓ ንወስድ ማለት እዩ። ፓርክ der ስለ ዝወስድ ሕጂ። ስለዚ ist ja in der Nähe nicht Stadtpark፣ የለን እዩ ሽታትፓርክ መግበር እዚ ንብል ኣለና ማለት እዩ። Der ከዓ ንብል። ስለዚ እቲ ኣንሰር እንታይ ትኸውን? እዚኣ ትኸውን ማለት እዩ። Einen in der. Wir möchten mit dem Kasten in den Park spazieren gehen. Ist ja in der Nähe nicht Stadtpark. Okay. Du hast aber das schöne Jacke. Wo hast du das Jacke gekauft? Du hast aber schöne፣ ጽብቕቲ ጃኬት ኣላትካ፣ ግን ኣበይ ኸ ነዚ ጃኬት ገዚእክያ ክንብለሉ ንጥቀሙ ማለት እዩ። ሕጂ ኣብዚኣ ምናልባት ንእሽተይ መረዳእታ ክህብ፣ እታ ያኬ ኣላ፣ እዛ schöne ድማ ኣድጀክቲቭ ኮይኑ ኣሎ። ስለምንታይ schöne ኮይኑ ኣሎ? ኣርቲክል ናቱ die ስለ ዝወስድ እዚ። ኣብዚ ኸ እንታይ ኢና ክንብል ዘለና ሕጂ? Eine ኢና ክንብል ዘለና። Eine ክንብል ኣለና። ኣብዚ ምስ ከድና ሽዑ ግን wo hast du፣ hast du ተይና ኢልና ኩሉ ግዜ haben እንታይ ኢልና? ኣኩዛቲቭ ኢልና። Wo hast du das Jacke gekauft? Hast du die Jacke gekauft ማለት እዩ። ስለዚ እታ ኣንሰር ክትኮን እያ eine and die ከዓ ትኸውን እታ ቅንዕቲ ኣንትዎርት ማለት እዩ። Eine ትኾን እያ ማለት እዩ። Dann letzte Frage. Es gibt das neues Restaurant in der Berggasse. Das Restaurant heißt Valencia ትብል ኣላ። ኣብዚኣ ንእሽተይ መግለፂ ክህብ ተደኣ ኮይን፣ ኣብዚኣ ንእሽተይ መግለፂ ክህብ ኮይነ፣ ኣብዚኣ es ኣላ። Es ዝኾነትሉ ምስሊ እንታይ ትብላ እዚኣ? ሮስቶራንት ኣርቲክል das ስለ ትወስድ እያ። Das ትወስድ ኮይና ከዓ ኣድጀክቲቭ ትኾን፣ እዚኣ neues ከዓ ኣድጀክቲቭ ትኾን ኣላ። ስለዚ እንታይ ትኾን እያ ኣብዚኣ ማለት እዩ? Ein. Es gibt ein neues Restaurant in der Berggasse. ሓድሽ ሮስቶራንት ከም ዘሎ ንገልጽ ኣለና። Das Restaurant heißt Valencia። ሕጂ እቲ ሮስቶራንት እንታይ ንብል ኣለና? ምክንያቱ das ኢና ክንብል። ኣብዚ እቲ ኖምን ጥቀስ ስለ ዘሎ ማለት das ከዓ ንብል። ስለዚ እዛ das፣ እዚኣ das ምዃና መልሲ እንተ ደኣ ፈሊጥና፣ ምሳ ትኸይድ ከዓ ein ኣላ ማለት እዩ። ስለዚ መልሲ እዚኣ ክትከውን ማለት እዩ። So ein ትኾን ማለት እዩ። ስለዚ ክቡራት ተኸታተልቲ፣ ንሎሚ ዝበል ዘዳለና ትሕዝቶ ነዚ ይመስል ነይሩ። ጠቒምኩም ክኾን ከዓ ተስፋ ይገብር። ኣበራትዑና። ዝተረፈ ግን ብተኻልእ ትሕዝቶ እስካብ ንመጻኩም ኣብ ዘለኹም ሰላምን ጥዕናን ይመነ። ጠጥዑም ሰሰናይ ንዓኹም። ቻው።